ኣርእስተ ዜና። ጉባኤ መጻረዪ ጉዳያት ሕገ መንግስቲ ንሕቶታት ዜጋታት ምላሽ ንምሃብ ኣሰራርሕኡ እናመሓየሸ ከም ዝርከብ ኣፈ ጉባኤ ቤት ምኽሪ ፌዴሬሽን ኣይተ ኣገኘሁ ተሻገር ገሊጾም። ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ሽልማት ብልጽቲ መራሒት ኣፍሪካ ዝዓመት ተዓዋቲት ኮይነን። ካብ ዜና ወጻኢ፣ ብሪጣንያ ሕቶ ዕቕበኦም ዝተነጸገ ስደተኛታት ብድሌቶም 3000 ፓውንድ ከፊላ ናብ ሩዋንዳ ክትሰዶም ከም እትኽእል ገሊጻ። ሰላም ጥዕና ሃበለይ ክቡራት ተመልከትቲ፣ ሰዓትና ኣኺሉ ዜናታት ሒዝና መጺና ኣለና። ምስ ዜናታት ኣነ ብርሃን ፍሳዬ፣ ሰናይ ምክትታል። ብብርኪ ሃገር ኣብ ቀረባ እዋን እናተኻየዱ ዝነበሩ መድረኻት ህዝባዊ ዘተ ዕዉታት ከም ዝነበሩ ሚኒስትር ኮሚኒኬሽን ዶክተር ለገሰ ቱሉ ገሊጾም። ኣብ ክልቲአን ምምሕዳር ከተማታት ከምኡ እውን ኣብ ልዕሊ 70 ከተማታት ክልል መድረኻት ህዝባዊ ዘተ ምክያዶም ዝገለጹ እቶም ሚኒስትር፣ ካብ እዋን ናብ እዋን እናወሰኸ ብምኻድ ኣብ ቁጠባውን ማሕበራውን ድሌታትን ጎንጽታት ኣብ ምፍታሕን ህዝባዊ ዘተ ዝለዓለ ግደ ኣለዎም ኢሎም። ዶክተር ለገሰ ቱሉ ኣብ ማሕበራዊ ገጾም ኣብ ዘመሓላለፍዎ መልእኽቲ፣ ብፍላይ ክፍቲ ዝኾኑ ኣሳታፋይ ንኹሉ ዘማእኸለን ዝተፈላለዩ ኣመለኻኽታ ዝንጸባረቐሎምን መድረኻት ህዝባዊ ዘተ ሓድነትን ምትሕብባርን ኣብ ምጉልባት ዝለዓለ ኣስተዋጽኦ ከም ዘለዎም ኣመላኺቶም። ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ሽልማት ብልጽቲ መራሒት ኣፍሪካ ዝዓመት ተዓዊተን። ከንቲባ ኣዳነች ኣበቤ ኣብ ማሕበራዊ ሚድየን ኣብ ዘመሓላለፍኦ መልእኽቲ፣ ጻዕርና ክንሰምር ሓቢርኩምና ንዝሰራሕኩምን ንዝደገፍኩምናን ኩልኹም ዝኸበረ ምስጋናይ ይብጻሕኩም ኢለን። እቲ ሽልማት መቐመጢኡ ኣብ እንግሊዝ ዝኾነን በብዓመቱ ኣብ ኣፍሪካ ዝበለጸ ውጽኢት ዘመዝገቡ ኣፍሪካውያን መራሕቲ ዝሽልምን መጽሔት ሊደርሽፕ ዘሰናድኦ ከም ዝኾነ እዩ ተሓቢሩ ዘሎ። ነዚ ዝተዓወታ ፈላመይቲ ጓል ኣንስተይቲ ከንቲባ ኣዲስ ኣበባ ምዃነን ካብ ቤት ጽሕፈት ከንቲባ ዝረኸብናዮ ሓበሬታ የረድእ። ግዕዝይና ብምቅላስ፣ ትካላዊ ሪፎርምታት ብምትግባር፣ ሰናይ ምምሕዳር ብምንጋስ፣ ብብስለት ኣመራርሓ ከምኡ እውን ነበርቲ ተረባሕቲ ዝገብሩ ስራሕቲ ብምስራሕ ውፅኢታዊት ከም ዝኾና ተገሊጹ እዩ። ነቲ ሽልማት ካብ ኢድ ነበር ፕሬዚዳንት ታንዛንያ ዶክተር ጃካያ ኪክዌቴ ዝተረከባ ከንቲባ ኣዳነች ኣበቤ ነዚ ብምብቅዐን ክብርን ሓጎስን ከም ዝስምዐን ገሊጸን እየን። ኣብ ከተማ ኣዲስ ኣበባ ኤምባሲ ዝኸፈታ ቁጽሪ ሃገራት 134 ምብጽሑ ሚኒስትር ጉዳያት ወጻኢ ኣፍሊጡ። ኣብ ዝሓለፉ ክልተ መዓልትታት 17 ሓደሽቲ ተሸምቲ ኣምባሳደራት ደብዳቤ ሽመቶም ንፕሬዚዳንት ኢፌድሪ ሳህለወርቅ ዘውዴ ምቕራቦም ይፍለጥ። ሹመት ደብዳቤ ዘቕረቡ ኣምባሳደራት ትሽዓተ ካብ ሃገራት ኣፍሪካ፣ ኣርባዕተ ካብ ኤሽያ፣ ሰለስተ ካብ ኣውሮፓ ከምኡውን ሓደ ካብ ካሪቢያን ከም ዝኾኑ ተገሊጹ እዩ። ደብዳቤ ሽመት ካብ መንጎ ዘቕረባ ኬፕ ቨርዴን ኣርሜንያን ሓዱሽ ኤምባሲ ኣብ ከተማ ኣዲስ ኣበባ ዝኸፈታ ሃገራት እየን። ኣብዚ ጉዳይ ኣድሂበን ንመራኸብቲ ማዕከናት መብርሂ ዝሃባ ሚኒስትር ዴኤታ ጉዳያት ወጻኢ ኣምባሳደር ብርቱካን ኣየኖ፣ ለምዘበን ብዙሓት ተተካእትን ሓደሽትን ኣምባሳደራት ደብዳቤ ሹመት ምቕራቦም ምዝራበን ካብ ሚኒስትር ጉዳያት ወጻኢ ዝረኸብናዮ ሓበሬታ የረድእ። ልዕሊ 9.2 ሚልዮን ኩንታል ዘመናዊ ድኹዒ ንሓረስቶት እናተኸፋፈለ ምዃኑ ተገሊጹ። ክሳብ ሕዚ ልዕሊ 9 ሚልዮንን 200 ኩንታል ዘመናዊ ድኹዒ ብመሰረታዊ ሕብረት ስራሕ ማሕበራት ኣቢሉ ንሓረስቶት እናተኸፋፈለ ምዃኑ ተገሊጹ ኣሎ። ኣብ ዘመነ ምህርቲ 2016/17 ዓመተ ምህረት ካብ ወጻኢ ዝተዓደገ መዳበርያ ከባቢ 9.8 ሚልዮን ኩንታል ኣብ ወደብ ጅቡቲ ከም ዝበጽሐ ሓበሬታ ኮርፖሬሽን ስራሕቲ ሕርሻ ኢትዮጵያ የመላኽት ኣሎ። መዳበርያ ናይ ምጉዕዓዝ ስራሕ ከም ዝተጠናኸረ ዝገለጸ እቲ ኮርፖሬሽን፣ 440 ሽሕ ኩንታል ዩርያ ዝጸዓነት መርከብ ኣብ ወደብ ጅቡቲ ከም ዝበጽሐት ሓቢሩ እዩ። ድሕሪ ሓሙሽተ መዓልታት ድማ ልዕሊ 822 ሽሕ ኩንታል መዳበርያ ዝጸዓነት መርከብ ኣብ ወደብ ጅቡቲ ከም እትበጽሕ ትጽቢት ይግበር። ነዚ ስዒቡ ካብ ወጻኢ ናብ ውሽጢ ሃገር ዝኣቱ መጠን መዳበርያ ድሕሪ ሓሙሽተ መዓልታት ናብ 10.7 ሚልዮን ኩንታል ክብ ከም ዝብል ኣመላኺቱ። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ክሓልፍ። ጉባኤ መጻረዪ ጉዳያት ሕገ መንግስቲ ንሕቶታት ፍትሒ ዜጋታት ምላሽ ንምሃብ ኣሰራርሕኡ እናመሓየሸ ከም ዝርከብ ኣፈ ጉባኤ ቤት ምኽሪ ፌዴሬሽን ኣይተ ኣገኘሁ ተሻገር ገሊጾም። እቲ ጉባኤ ዝህቦ ግልጋሎት ብዝበለጸ ውጽኢታዊ ንምግባር ዘዳለዎ ሕንጻጽ ደንቢ ስነ ስርዓት ኣሰራርሓ መወዳእታ መተኣኻኸቢ ሓሳብ መድረኽ ኣዳልዩ እዩ። ንጸብጻብ ሙሉብርሃን ግርማይ። ጉባኤ መጻረዪ ጉዳያት ሕገ መንግስቲ እናሃቦ ዝርከብ ግልጋሎትን ኣሰራርሓን ካብ እዋን ናብ እዋን እናመሓየሸ ከም ዝርከብ ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር ገሊጾም። የህገ መንግስት አጣሪ ጉባኤ ከጊዜ ወደ ጊዜ በአሰራርም በቅልጥፍና ጉባኤ መጻረዪ ሕገ መንግስቲ ካብ እዋን ናብ እዋን ብኣሰራርሓ ብቕልጣፈ ካብዚ ብዝሓለፈ ድማ በብሰሙን እንዳተኣከቡ ጉዳይ ይርኢ። ሰብ ዋና ጉዳያት ጉዳዮም ንክረኣየሎም ብርክት ዝበሉ ሰነዳትን መዝገባትን የቕርቡ እዮም። ውሳነን ሓሳብ ውሳነ ንቤት ምኽሪ ይለኣኽ እዩ። ትርጉም ሕገ መንግስቲ ዘድልዮም ድማ ብቕልጡፍ ንሰብ ዋና ጉዳያት ክፈልጥዎ ብምግባር ስርዓት ተመቻችሉ እዩ። ካብ ሕብረተሰብ ዝለዓሉ ጥርዓን ትርጉም ሕገ መንግስቲ እውን ካብ እዋን ናብ እዋን እንዳወሰኸ ምምጻኡ እቶም ኣፈ ጉባኤ ገሊጾም። ባለፉት ጊዜያት ኣብ ዝሓለፈ እዋናት ካብ 10 ዘይበልጹ ጉዳያት ንርኢ ኔርና። በብእዋኑ እንዳወሰኸ መጺኡ ኣብዚ ሕዚ እዋን ንቤት ምኽሪ ጥራሕ ዝቐረቡ ልዕሊ 100 ይኾኑ እዮም። ልዕሊ 100 ዝኾኑ ጉዳያት ኣብ ኢድ ቤት ምኽሪ ፌዴሬሽን ኣለዉ እዮም። ስለዚ ድሌት ሕብረተሰብ እናወሰኸ ምምጽኡን ቀዋሚ ስራሕ ኮይኑ ምምጽኡ ክነስተውዕል ይግባእ። ስለዚ እዚ ስራሕ ዝተሰርሐሉ ስርዓት ኣሰራርሓ ክህልው ይግባእ እዩ። ጉባኤ መጻረዪ ሕገ መንግስቲ ኣብ ሕገ መንግስቲ ስርዓትን ኣሰራርሓ ክህሉ ከም ዝግባእ ዋላ እኳ ተተቐመጠ ክሳብ ሕዚ ተግባራዊ ከም ዘይኮነ ፕሬዚደንት ሓፈሻዊ ቤት ፍርዲ ፌዴራልን ኣካቢቲ ጉባኤ ቴዎድሮስ ምህረቱ ገሊጾም እዮም። ይህንን ደንብ ወይም ስነ ስርዓት እንዲወጣ ለማድረግ ነዚ ደንቢ ወይ ድማ ስነ ስርዓት ክወጽእ ንምግባር ኣብ ዝሓለፈ ሽዱሽተ ሸውዓተ ኣዋርሕ እታወት እናተኣካኸብና ጸኒሕና ኢና። ሕዚ ድማ ምስ ቤት ምኽሪ ፌዴሬሽን ናይ መወዳእታ እታወት እናኣከብና ኢና ንርከብ። መጻረዪ ጉባኤ ጉዳያት ሕገ መንግስቲ ብኣሽሓት ዝቑጸሩ ጥርዓን ትርጉም ሕገ መንግስቲ እናርኣየ ከም ዝርከብ እውን ኣካቢ እቲ ጉባኤ ቴዎድሮስ ምህረቱ ኣልዒሎም። በጣም እያስቸገረን ያለው ከውዝፉ በተጨማሪ በጣም በርካታ ጉዳዮች ወደ ጉባኤው እየመጡ ነው። ብጣዕሚ እናጸገመና ዘሎ ካብቲ ውዝፍ ዝሓለፈ ብርክት ዝበሉ ጉዳያት ናብ ጉባኤ እናመጹ እዮም። ብጉባኤ ዝረኣዩ ጉዳያት ዝተወሰኑ እዮም፣ ግን ድማ ካብ ቤት ፍርዲ ናይ መወዳእታ ውሳነ ዝረኸቡ ጉዳያት ናብዚ ናይ ምምጻእ ዝንባለ ከም ዘሎ ካብ ሕብረተሰብ ርኢና ኢና። ግንዛበ ክረኽቡ ምግባር ኣድላዪ እዩ። ጉባኤ መጻረዪ ጉዳያት ሕገ መንግስቲ ንዝሓለፉ ሸውዓተ ኣዋርሕ ኣብ ኣሰራርሓ ስርዓት እታወት እናኣከበ ከም ዝነበረ ሓቢሩ፣ ናይ መወዳእታ መድረኽ ኣተኣኻኽባ እታወት ሰብ ብጽሒት ኣካላት ኣብ ዝተረኸብሉ ኣሳሊጡ እዩ። ስነ ስርዓት ኣሰራርሓ እውን ኣብዚ ዓመት ኣብ ቤት ምኽሪ ፌዴሬሽን ቀሪቡ ከም ዝጸድቕ እውን ትጽቢት ተነቢሩሉ እዩ። ጾመ ኣርብዓ ብሰዓብቲ እምነት ቤተ ክርስቲያን ኦርቶዶክስ ተዋህዶ ካብ ዝጽወሙ ሸውዓተ ጾማት ፍልይ ዘብሎ ጎይታና ኢየሱስ ክርስቶስ 40 መዓልትን 40 ለይትን ዝጾመ ብምዃኑ እዩ ክብሉ ምስ ኢቲቪ ትግርኛ ጻንሒት ዝገበሩ መጋቢ ሚስጢር ኣማኑኤል መንግስቱ ተዛሪቦም። ህዝበ ክርስቲያን ነዚ ጾም ሰናይ ተግባራት ብምፍጻም ንከሕልፎ እውን መልእኽቶም ኣመሓላሊፎም እዮም። ናዝሬት በሪሁ ተወሳኺ ኣለዋ። ብሰዓብቲ እምነት ኦርቶዶክስ ተዋህዶ ካብ ዝፅወሙ ኣፅዋማት ሓደ ዝኾነ ዓብዪ ጾም ወይ ድማ ጾም 40 ኣብ ዝዛዘም ዘሎ ሰሙን መፈለምታ ምጅማሩ ዝዝከር እዩ። ነዚ ምኽንያት ብምግባር ምስ ኢቲቪ ትግርኛ ጻንሒት ዝነበሮም መጋቢ ሚስጢር ኣማኑኤል መንግስተኣብ ሃይማኖታዊ ትርጉም ጾም ከም ዝስዕብ የብርሁ። ጾም ማለት ጾመ፣ ጾመ፣ ተኸልከለ ካብ ዝብል እዩ። እቲ ምኽልካል ድማ እንታይ? ካብ እኽልን ካብ ጥሉላትን ካብ ክልተ ነገር ኢና ንኽልከሎ። ካብ ክልተ ነገር ንኽልከል ማለት ክብል ከለኹ፣ ካብ ጥሉላት፣ ካብ ስጋን ውፅኢት ስጋን ጸባን ውፅኢት ጸባን ዝኾኑ ነገር ንኽልከል። ንምንታይ? ሰውነትና ምእንታን ክቐጻዕ ማለት እዩ። ካልእ ድማ ንጾሞ ካብ እኽሊ፣ ንሱ ኸዓ ንዝተወሰኑ ሰዓታት። እቲ ካብ ስጋን ውፅኢት ስጋን ካብ ጸባን ውፅኢት ጸባን ካብ ጾሙ ጀሚርና ክሳብ ትንሳኤ ኣይንጥዕሞምን ኢና። ካብኡ ድማ እንታይ ድማ ንጸውም ማለት እዩ? ካብ እኽሊ ድማ ንጸውም። እቲ ካብ እኽሊ ንጾሞ ግን ሰዓታት ገደብ ኣለዎ። ሰዓታት ገደብ ኣለዎ። ክሳብ ሰዓት 9 ንጾሞ ኣሎ። ክሳብ ሰዓት 5 ንጾሞ ኣሎ። ክሳብ ሰዓት 12 ንጾሞ ኣሎ። ክሳብ ብፍላይ ኣብ ሕማማት ድማ ተርኢና ክሳብ ኮኾብ ዝረአ ንጾሞ ኣሎ። ኣብ ቤተ ክርስቲያን ኦርቶዶክስ ተዋህዶ ሸውዓተ ኣጽዋማት ምህላዎም ዝገለጹ እቶም መጋቢ ሚስጢር፣ ዓብዪ ጾም ካብ ካልኦት ጾማት ዝፈልዮ ድማ ጎይታና መድሓኒና ኢየሱስ ክርስቶስ 40 መዓልትን 40 ለይትን ዝጾሞ ብምዃኑ እዩ ይብሉ። ጾም 40 ንጾመሉ ምኽንያት ኣብ ቤተክርስትያንና ሸውዓተ ዓይነት ኣጽዋማት እየን ዘለዋ። ካብተን ሸውዓተ ኣጽዋማት ግን ዓብዪ ጾም ኢልና ንጽውዖ። ዓብዪ ጾም፣ ዓብዪ ማለት ብትግርኛ ዓብዪ ማለት እዩ። ዓብዪ ጾም ብኸመይ ዓብዪ ተባሂሉ እንድሕር ኢልና፣ ሓደ 55 መዓልቲ ኢና ንጾመን። ካልኣይ፣ እተን ካልኦት ኣጽዋማት እታ ዝነውሐት ጾም ኢልና ንጽውዓ፣ ጾመ ነቢያት እያ። እሳ ድማ 44 እያ። እዚኣ ግን 55 ከም ምዃና መጠን፣ ዓብዪ ጾም ኢልና ንጽውዖ። ሓደ ብመዓልቲ ዓባይ እያ፣ ነዋሕ እያ። ካልኣይ ድማ፣ ጾመ ነቢያት፣ ነቢያት ጾይሞሞ ኢልና ኢና ንጾሞ። ጾመ ነነዌ፣ ሰብ ነነዌ ጾይሞሞ ኢልና ኢና ንጾሞ። ካልእ እውን ጾመ ሃዋርያት እውን ሃዋርያት ጾይሞሞ ኢልና ንጾሞ። እዚ ግን ሓያል ዝኾነ፣ ዓብዪ ዝኾነ እግዚኣብሔር ስለ ዝጾሞ፣ ክርስቶስ ዝጾሞ ስለ ዝኾነ፣ እግዚኣብሔር ጾሞ ስለ ዝኾነ፣ በዚ ዓብዪ ጾም ኢልና ንጾሞ ማለት። ስለዚ ጥሪ 11 መዓልቲ እዩ፣ ኣምላኽና መድሓኒና የሱስ ክርስቶስ ካብ ዮርዳኖስ ምስ ወጸ ቀጥታ ናብ ገዳመ ቆሮንጦስ ከይዱ 40 መዓልትን 40 ለይትን ጾይሙ። ስለዚ ዓብዪ ጾም ኢልና ንጽውዖ በዚ ምኽንያት እዩ። እዚ ጾም ን55 መዓልታት ዝጽወም ኮይኑ እናሃለወ፣ ጾም 40 ተባሂሉ ዝጽዋዓሉ ምኽንያት ወይ ድማ ስያሜኡ ካበይ ከም ዝመጸ ከም ዝስዕብ ይገልጹ። ሃዋርያት ድማ ካብ ጥሪ 11 መዓልቲ ጀሚሮም ይጾሙ እሞ፣ 40 መዓልቲ እየን ዘለዎ። ኣብ መንጎ ትንሳኤ እንታይ ይውዕል? ሓደ ሓደ ግዜ ረቡዕ ይውዕል፣ ሓደ ሓደ ግዜ ድማ ዓርቢ ይውዕል። ስቕለት ከዓ ከምኡ፣ ሓደ ሓደ ግዜ ስቕለት፣ ዓርቢ ስቕለት ማለት እዩ፣ ክርስቶስ ዝተሰቕለሉ መዓልቲ፣ ሰንበት ይውዕል። ስለዚ እዚ እንታይ ይሓይሽ ኢሎም ሃዋርያት ብብያኔ ማለት እዩ፣ ምእንታን ክርስቶስ ዝተሰቕሎ ዓርቢ ስቕለት ኣብ ዓርቢ ስቕለት ምእንታን ክትውዕል፣ ካልኣይ ድማ ክርስቶስ ዝተንስኦ ትንሳኤ ኣብ ሰንበት ምእንታን ክትውዕል ኢሎም ብያኔ በይኖም ማለት እዩ። ኣብ ዓብዪ ጾም ክንደይ መዓልቲ ቀዳመ ሰንበት ኣለዋ፣ ክንደይ ሰሙን ኣሎ? ንምሳሌ ኣብ ወርሒ ኣርባዕተ ሰሙናት ኣለዋ። ኣብ 10 መዓልቲ ወሲኽና ኣለኻ፣ ኣብ 40 መዓልቲ ኸዓ ሓሙሽተ ሰሙናት ኣለዋ። ስለዚ እተን ሓሙሽተ ሰሙናት ቀዳመ ሰንበት ኣለወን። ቀዳመ ሰንበት ኣለወን። ስለዚ ናይ ሓሙሽተ ሰሙናት ቀዳመ ሰንበት ንበልዕ ኢሎም እቶም ኣቦታትና እንታይ ገይሮም? ናይ ቀዳመ ሰንበት፣ ናይ ቀዳመ ሰንበት ናይ 40 መዓልቲ ኣውፂኦም እንታይ ገይሮም? 10 ይኾና ማለት እዩ። እዚ ድማ ኣብ ግምት ብምእታው ናይ ሕማማት ድማ ካብ ሶኒ ሕማማት ጀሚሩ፣ ካብ ናይ ሆሳዕና ዘላ ሶኒ ማለት እዩ፣ ሕማማት ጀሚሩ ክሳብ ዓርቢ ስቕለት ዘሎ ክረአ ከሎ፣ ስለዚ ኣብቲአን 10 መዓልቲ ኣለዋና፣ ኣብዚ ድማ ናይ ሕማማት ድማ ሓሙሽተ መዓልቲ ኣለዋ፣ 55 ይኾና ኣለዋ ማለት እዩ። መጋቢ ሚስጢር ኣማኑኤል፣ ህዝበ ክርስቲያን ነዚ ጾም ኣብ ዝጾመሉ እዋን ከሳልጦም ይግብኡ ዝበልዎም ተግባራት ኣብ መወዳእታ ብመልክዕ ለበዋ ኣቕሪቦም እዮም። ምስ ጠመየ ሰብ፣ ምስ ተሸገረ ሰብ ፍትሒ ምውፃእ፣ ብፍላይ ኢሳያስ ብሕፅር ብዝበለ፣ ነቢይ እግዚኣብሔር ኢሳያስ ሕፅር ዝበለ፣ እቲ ኣነ ዝፈትዎ ጾምሲ ኢሉ ኣቕሚጥልና ኣሎ። እቲ ኣነ ዝፈትዎ ጾምሲ ንድኻታት ፍትሒ ምውፃእ፣ ንዝተሸገሩ ምሕጋዝ እዩ እቲ ኣነ ዝፈትዎ ጾም ይብለና። ስለዚ እቲ ቅኑዕ ጾም ዝበሃል እንታይ እዩ? ንዝተሸገሩ ሰባት ምሕጋዝ፣ ንዝጠመዩ ምብላዕ፣ ንዝዓረቑ ድማ ምኽዳን። ስለዚ እታ ናይ ንግሆ ሻሂን ዳቦን ክኸውን ይኽእል እዩ። እታ ሻሂን ዳቦን ክንቆርሳ ኢና፣ ምኽንያቱ ሰብ ተወሓደ ተወሓደስ ሻሂን ባንን ይቆርስ እዩ። እታ ናይ ሻሂን ባንን ተኾነ ሻሂን ባንን ሒዝካ ነቲ ድኻ ምሃብ እዩ። ተዘይኮይና ብገንዘብ ትትምና። ባኒ ክንደይ ዋጋ? 3 ቅርሺ ተኾይና ወይ ከዓ 4 ቅርሺ ተኾይና ትትምና። ሻሂ ክንደይ ዋጋ? 5 ቅርሺ ተኾይና፣ ስለዚ 10 ቅርሺ ንድኻ ከይድካ ክትህቦ ከለኻ ኢሉ። ኣብ ወርሒ ረመዳን ማሕበረሰብ ሙስሊም ንፈጣሪ ዝጥቀምሉ ተምሪ ካብ ዝተፈላለያ ሃገራት ናብ ኣዲስ ኣበባ ምእታዉ ተገሊጹ። ይኹን እምበር ዋጋ ዕዳጋ ተምሪ ካብ ዝሓለፈ ተመሳሳሊ እዋን ሕዚ ወሰኽ ዋጋ ከም ዘርአየ ኣብ ከባቢ መርካቶ ዝርከቡ ነጋዶ ይዛረቡ። ዳሃብ ያሲን ኣዘራሪባቶም ኣላ፣ ተኸታቲልና ንመለስ። ተመልከትና፣ ሎሚ ኣብ ወርሒ ረመዳን፣ ጾመ ረመዳን ኣመልኪትና ኣብ ኣንዋር መስጊድ ከባቢ መርካቶ ኢና ንርከብ። ኣብዚ እውን ኣብ ዝተፈላለየ ዕዳጋ ተምሪ ኢና ንርከብ። ዝተፈላለዩ ዓይነታት ተምሪ ድማ ኣብ ጥቓ ኣንዋር መስጊድ እንዳተሸጡ ኢና ርኢና ዘለና። ከምዚ ንሪኦ ዘለና ተምርታት ናይ መዲና፣ ናይ ስዑድ ዓረብያ ብዝተፈላለየ መልክዓት ኣብዚ ቀሪቦም ይርከቡ። ከምኡ እውን ድማ ብፍረ እሹጋት ተምርታት ንማሕበረሰብ ሙስሊም ኣብ እዋን ጾም ዝጥቀመሎም ማለት እዩ። ማሕበረሰብ ሙስሊም መብዛሕትኡ ግዜ ተምሪ ኣብ ጾመ ረመዳን ይጥቀም ማለት እዩ። ንሕና እውን ኣብዚ ዞር ዞር ኢልና ኣብ መርካቶ ዘሎ ዕዳጋ ተምሪ ናባኹም ክነብል ኢና። የረመዳን ገበያው በጣም በጣም የዘንድሮ ልዩ ነው። ዕዳጋ ረመዳን ሎም ዘበን ጽቡቕ ኣሎ። ብተምሪ ስለ ዝፍጠር ሰባት ይዕድጉ እዮም። ተምሪ ብትእዛዝ ካብ ፈጣሪ ስለ ዝተኣዘዘ ተምሪ ተፈታዊ እዩ። ብኻሊእ ገጽ ኣብዚ ሕዚ እዋን ማሕበረሰብ ሙስሊም ተምሪ ንጾም ብበዝሒ ስለ ዝዕድግ ኣብ ቀረብ ሕጽረት ምህላውን ወሰኽ ዋጋ ከም ዝተረኣየ እውን ይገልጹ። ደኑር አክመል እባላለሁ እና ረመዳን ሲመጣ ረመዳን ላይ ቴምር እሰራለሁ ማለት ነው። ደኑር ኣክመል እየ ዝበሃል። ረመዳን እንትኸውን ተምሪ እየ ዝነግድ። ኩነታት ዕዳጋ ተምሪ ኣብዚ ሕዚ ሰዓት ጽቡቕ የለን። ማሕበረሰብ ሙስሊም ኣብ ረመዳን ብዙሕ ተምሪ ዝጥቀም። ለም ዘበን እኳ ዳርጋ ኣይዓደገን። ምኽንያቱ እታወት የለን፣ ተታሒዙ እዮም ዝብሉና። ተምሪ ብኣብዝሓ ካብ ሃገራት ዓረብ ከም ዝኣቱ ዝገለጹ እቶም ነጋዶ፣ ኣብ ዋጋ ወሰኽቲ ዘይህልውን ኩሉ ከም ዓቕሙ ገዚኡ ክጥቀም ድሌቶም ምዃኑ እውን ገሊጾም እዮም። ቴምሮች በአጠቃላይ ከአረባው ዓለም ነው የሚመጣው። ተምሪ ብሓፈሻ ካብ ሃገራት ዓረብ እዩ ዝመጽእ። ኣብ ሱዳን እውን ኣሎ። ዝበዝሑ ኣብዚ ዘለዉ ተምርታት ግና ካብ ሃገራት ዓረብ ዝመጹ እዮም። በዛ ኣጋጣሚ ሰናይ ጾም ነቲ ማሕበረሰብ ይምነ። አሁን ለምሳሌ አሁን ስንሸጥ የነበረው ከ2500 ብር ጀምሮ። ንኣብነት ካብ 2500 ብር ጀሚሩ ክሳብ 2700 ንሓደ ካርቶን ንሸይጥ ነይርና። ሕዚ 3100 ክሳብ 3200 ኮይኑ ኣሎ። ወሲኹ እዩ። ሰብ ብኪሎ እዩ ዝጥቀም። ደረቕ ተምሪ እውን ኣሎ። ወሰኽ ኣርእዩ እዩ። ብተምሪ ሰለስተ ፍረ ምፍጣር ድማ ሱና ወይ ፍቱው እዩ ብሃይማኖት እስልምና። ሰብ ድማ ንምዕዳግ ድሌት ኣለዎ። ኩሉ ከከም ዓቕሙ ዓዲጉ ንኽጥቀም ወሰኽ ተዘይህሉ ንሕና እውን ደስ ይብለና። ሕዚ ድማ ናብ ዜና ወጻኢ ክሰግር ተመልከትቲ። ብሪጣንያ ሕቶ ዕቑቦም ዝተነጸገ ስደተኛታት ብድሌቶም 3000 ፓውንድ ከፊላ ናብ ሩዋንዳ ክትሰዶም ከም እትኽእል ገሊጻ። እዚ መጀመርታ ኣብ ታይምስ ዝወፀ ጸብጻብ ናብ ዓዲ እንግሊዝ ኣትዮም ሕቶ ዕቑቦም ዝተነጸገ ግን ከኣ ናብ ሃገሮም ክምለሱ ንዘይከኣሉ ዕላማ